ክቡራት ተዓዘብቲ፣ ከመይ ቀኒኹም? እዚኣ እታ ወትሩ ቀዳም እተቕርበልኩም መደብ ሳይዳ እያ። ናይ ሕጂ ዕድምትና ንመደብ ሳይዳ ኢንጂነር ኣስማይት ሓድሽ ትበሃል። ኣስማይት ብዲፕሎምን ብዲግርን ብዝለዓለ ነጥቢ፣ ማለት ብዲስቲንክሽን ኢኺ ተመሪቕኪ። እንቋዕ ሓጎሰኪ። ክሳብ ታሽዓይ ክፍሊ ኸኣ ብልጫታት እናወሰድኪ ኢኺ መጺኺ። ከምዚ ዓወት እዚ ከተመዝግቢ ግዜኺ ከመይ ትውድብዮ ኣብ ትምህርቲ? ትምህርትስ እንታይ እዩ ንዓኺ? ሕራይ ሞና፣ መጀመርያ የቐኔለይ፣ ሓጎስ ይሃብኪ ድማ። መጀመርታ ነዚ ዓወት ከመዝግብ እቲ ግዜኻ ምምሕዳር እዩ። ግዜ ክተመሓድሮ እንድሕር ኬንካ ድማ ከም ተመሃራይ ሪስፖንሲቢሊቲ ናይ ትምህርቲ ዝያዳ ሂብካ፣ ንሶሻል ኢሹስ ወይ ድማ ማሕበራዊ ህይወት ውሕድ ዝበለ፣ ንኣብነት መርዓ ከጋጥም ይኽእል፣ ሓዘን፣ ሞት፣ ገለ ማለት እዩ። ነዚ ሕጂ ውሕድ ዝበለ ግዜ ሂብና፣ ሓጎስ ጽቡቕ እዩ። ኣብቲ ግዜ ክህልወካ እንከሎ ምስ ኩሉ ክትሳተፍ ጽቡቕ እኳ እንተኾነ፣ ግዜና ግን ከም ተምሃሮ እሶም እውን ክርድኡልና ብዝኽእሉ መንገዲ ማለት እዩ። ብውሕድ ብዝበለ ግዜ፣ ብፍላይ ንደቂ ኣንስትዮ ኣዝዩ ግዜ ይወስደልና እዩ። ምኽንያቱ ክንምሸጥ፣ ብዙሕ ግዜታት ይወስደልና እዩ። ክዳን ክንመርጽ፣ ሕጂ ነዚ ዝወሓደ ግዜ ክንህብ ኣለና እየ ዝብል። ካልኣይ ኣብ ኣጸናንዓና ሜላታት። ሕጂ ከምዚ ክብል ናተይ ሜላ ንኹሉ ሰብ ይጠቅም፣ ዘይክጠቅም ይኽእል ይኸውን፣ ግን ንኣብነት ዲስኬሽን ክትገብር፣ እቲ ግዜኻ ስኒ ዝበዝሕ ግዜኻ ኣብ ዲስኬሽን እንድሕር ኣሕሊፍካዮ፣ ካብቶም ካልእ እስኻ ዘይፈለጥካዮ ዝፈልጡ ዝያዳ ክትመሃር ስለ ትኽእል፣ ዲስኬሽን ሓጋዚ እዩ ንተምሃሮ ይብል ማለት እዩ። ካልኣይ ከምዚ ብዙሕ ኣጸናንዓ ሜላ ክህልዎ ይኽእል እዩ። ንኣብነት እንድሕር ደኣ ብዙሕ ኣንቢብካ፣ ደጋጊምካ ክርደእካ ዘይክእል ኮይኑ፣ ኣብ ሞባይል ዝበዝሕ ሰብ ሒዝዎ ኣሎ። ኣብኡ መሊእካ እውን ኣብ ዝኸድካዮ ግዜ ክትሰምዖ ትኽእል ኢኻ። ብኸምዚ ገባብ እውን ግዜኻ ማኔጅ ክትገብሮ ትኽእል። ኣብ መንገዲ ድዩ ገለ ድዩ ካልእ ነገራት እንዳሰማዕና ካብ ንኸይድ፣ ነቲ ትምህርቲ መሊእና እንዳሰማዕናዮ ክንከይድ ንኽእል ኢና ይብል ማለት እዩ። ግዜ ብኸምዚ የመሓድሮ። ሕራይ፣ እቲ ማሕበራዊ ጉዳያት ኣዝዩ ኣገዳሲ እሱ ምዃኑ፣ እቲ ህይወትናን ዝሓዋውሰናን እኳ እንተኾነ፣ ተመሃራይ እንተኾይንካ ግን ብኻልኣዊ ደረጃ ክተሓዝ ኣለዎ እሱ። እሳ ጽብቕቲ ምኽሪ ትመስለኒ። ኣበይ ኣበይ ኢኺ ተማሂርኪ ኢንጂነር ክትበጽሒ? መጀመርታ ኣብ ዝተወለድኩሉ ዓዲ ማለት እዩ፣ መንደፈራ ንኡስ ዞባ ዓዲ ቀይሕ ኮይኑ፣ 10 ኪሎ ሜትር ካብ ዓዲ ቀይሕ እዩ። ናይ መባእታ ደረጃ ትምህርተይ ድማ ቤት ትምህርቲ ሰላማዊት ዝበሃል ኣብ መንደፈራ ዝርከብ ወዲኤ። ብድሕሪኡ ናብ ጁኒየር ወይ ማእከላይ ደረጃ ምስ ሰገርኩ ግና ኣብ ዓዲ ቀይሕ እየ ዝመሃር ነይረ፣ ኣብቲ ከተማ ማለት እዩ። 10 ኪሎ ሜትር ተጓዒዘ እየ ድማ ዝመሃር ነይረ። ኣብኡ ሕጂ ክብድ ዝበለ ታሽሙ ነይሩ፣ ምኽንያቱ ለይቲ ክትስእ ኣለካ፣ ቁሪ እዩ፣ ሰዓት 7 ድማ ክትበጽሕ ኣለካ ክላስ ገለ፣ ኣብኡ ጸገማት ኣለዎ። ብድሕሪኡ ናብ ቴክኒካል ስኩል ልዕሊ 85 ኣቨሬጅ ብዝነበረና፣ ናብ ቴክኒካል ስኩል ማይ ሓባር ከይደ። ኣብ ማይ ሓባር ናይ 3 ዓመት ትምህርቲ ብስነ ህንጻ ወይ ድማ ኮንስትራክሽን ወዲኤ ማለት እዩ። ዘን ናይ ብዲፕሎም ተመሪቐ ኣብ 2008 ዓመተ ምህረት ናብ ሳዋ ድማ ሃገራዊ ግቡኤ ንኽገብር ከይደ ማለት እዩ። ድሕሪ እዚ ናይ ማትሪክ ሪዛልት ናይ ዲፕሎም ስለ ዝነበረኒ፣ ምስ ተመለስና 2008 ናብ መንግስታዊ ገራጃት ተመዲበ፣ 2 ዓመት ድማ ከም ፐርሰናል ስቶር ኪፐር ኮይነ ሰሪሐ። ድሕሪኡ ኣብ 2010 ወርሒ 9 ድማ ናብ ማይ ነፍሒ ትምህርተይ ንኽቕጽል ቀጺለ ኣትየ ማለት እዩ፣ ወይ ድማ ናብ ማይ ነፍሒ ኣትየ ማለት እዩ። ድሕሪኡ ናይ ዲፕሎም ትምህርተይ ክሳብ 2013 ክሳብ 2013 ናይ ንድፍን ቅየሳን ትምህርቲ ወሲደ፣ ብዲስቲንክሽን ተመሪቐ ድማኒ፣ ብድሕሪኡ ዳይሬክት ናይ ምቕጻል ዕድል ስለ ዝነበረኒ፣ ኣብዚ ክትቅጽል ሕጂ ደሓን ብዙሕ እንታይ ዝበሃላት ኣለዎ እዩ፣ ግን ክቕጽል ብዙሓት ደቂ ኣንስትዮ እውን እዩ ነጥቢ ከማይ ማለት እዩ። ግን ምስቲ ኩሉ ዝነበረኒ ድሌታት ኣነ ክቕጽል ነይርኒ። ብዲግሪ ድማ ብሲቪል ኢንጂነሪንግ ተመሪቐ። እዚ ይመስል እቲ ዝተማሃርኩሉ። ብጣዕሚ ጻዕራም፣ ጽቡቕ። ሲቪል ኢንጂነሪንግ ይመርጾ ዶ ደቂ ኣንስትዮ? እወ፣ ይመርጾ እየን። ሕጂ ሰን እንተስ ብፋሚሊ ደስ ኢልወን ክኸውን ይኽእል፣ ወይ ኣቦአን ወይ ሓወን ወይ ገለ ጸኒሑ ወይ ብዝኾነ ድመርጾ ኣለዋ። ሕጂ ዝበዝሕ ሰብ ግን ኣየተባብዐንን እዩ። ከምዚ ዝበዝሕ ሰብ ከምዚ ናይ ደቂ ተባዕትዮ ፊልድ ኮይኑ ዝሓስብዎ ኣሎ ማለት እዩ። እንታይ እዩ እሱ ከዓኒ ከምዚ ኣብ ፊልድ ወፂኻ ወይ ሳይት ወፂኻ ጥራይ ድስራሕ ዝመስሎም ስለ ዘለዉ ማለት እዩ። ውሑዳት ገለ ዘይድግፍዎ ድማ ናብኡ ንኽኣትዋ ዘየተባብዕወን ኣለዉ። ብኡ ተደፋፊአን ድማ ኣብ ካልእ ደይደለየኦ ፊልድታት ይኣትዋ እሞ ናብ ዘይተደለየ ምስጓግ ወይ ድማ ምሽቲ ትሕት ዝበለ ነጥቢ ንኸመዝግባ ይግደዳ ማለት እዩ። ስለዚ እንድሕር ድሌተን ኮይኑ ንደቂ ኣንስትዮ ዝኸውን ፊልድ እዩ ክብለን ይደሊ ማለት እዩ። ራይ፣ ኣብ ኣባል ሚኒስትሪ ፍትሒ ኣለኺ፣ ኣብ ላዕለዋይ ቤት ፍርዲ ከም መሃንድስ ኣለኺ፣ 3 ዓመት ሰሪሕክሉ። ኣብ ቤት ፍርዲ መሃንድስ እንታይ እዩ ዝሰርሕ? እንታይ እዩ? እወ፣ ሕጂ እንታይ እዩ ከምዚ እቲ ዝነበረ ጸገማት ከምቲ ኣቐድም ኣቢለ ንኣብነት ኣብ ጁኒየር ስኩል ዝነበረኒ ማለት ቻለንጅስ ኢለ ንዓይ ክገልጾ ዝኽእል ማለት እዩ። እቲ ርሕቀት ናይቲ ቤት ትምህርቲ ንባዕሉ ጓል ኬንካ፣ ዝበዝሑ ደቂ ኣንስትዮ፣ ደቂ ተባዕትዮ ብብሽክለታ ስለ ዝኸዱ፣ እተን ትኸይድ ድማ እተን ለይቲ ተሲእካ ትኸይድ ደቂ ኣንስትዮ ስለ ዝኾንካ፣ 10 ኪሎ ሜተር ድማ ቀሊል ኣይኮነን። ወዲ 11 ዓመት፣ 12 ዓመት ኬንካ ክትጓዓዞ ማለት እዩ። ሕጂ እቲ ድሌት እንድሕር ኣሎ፣ ክትበጽሖ ትኽእል እኳ እንተኾንካ፣ ኣብኡ ክተይ ኣለዎ ማለት እዩ። እሱ ዝነበረ ጸገማት እዩ። ካልኣይ፣ ናብ ቴክኒካል ስኩል ክኸይድ እንከለኹ ዝነበረ ድማ፣ ንኣብነት ንስድራኻ፣ ጓልያ ካብ ሕጂ ጓል 15 ዓመት ካብ ስድራ ክትፍለ ምሽ ዝብል ታሽሙ ነይሩ። ነዚ ዝተሓባበሩኒ ስድራይ ከኣ በዚ ኣጋጣሚ የመስግኖም ማለት እዩ። ምኽንያቱ ነቲ ናይ ሰብ፣ ናይቲ ሕብረተሰብ፣ ነቲ እንተይ ወይ ደይትምርዖ ወይ ከምዚ ናብ ከምዚ ትሰዳ ዝብል ነጺጎም ከምህሩን ምኻሎም የመስግን ማለት እዩ። እዚ ክውስኸልኪ። እዚ ደረጃ እዚ ከይበጻሕኩ ውጥጥ ኣቢሎም ንሓደ ከጸግዑ ማለት እዩ። ነፊዖም ስድራኺ እምበር ምስገኑ። ሕራይ ከምታ ቅድም ኣቢለ ዝበልኳ፣ ሕጂ ኣባል ሚኒስትሪ ፍትሒ ኣለኺ፣ ኣብ ላዕለዋይ ቤት ፍርዲ ከም መሃንድስ። መሃንድስ ኣብ ቤት ፍርዲ እንታይ እዩ ስርሑ? ኣብ ቤት ፍርዲ ንሰርሖ ዘለና ስራሕ ምስ ክርክር ወይ ጉዳያት ናይ ህዝቢ ብዛዕባ ውርሻ፣ ናይ ሓዳር፣ ከምኡ ናይ ነጸላ መንደቕ ምስግጋር ዝምልከት ንደያኑ ሞያዊ ሓበሬታ ምሃብ እዩ። ንምፍጻሙ ወይ ድማ ንፍርዲ ሞያዊ ሓበሬታ ኣብ ዝደልይሉ በቲ ዘሎ መምርሒታት ተመርኪስና ድማ ሞያዊ ሓበሬታ ምሃብ እዩ ዘሎ እቲ ስራሕ ማለት እዩ። ካልእ ናይቲ ሚኒስትሪ ዝኾነ ህንጻታት ኣብ ንምጽጋኑ ወይ ሓድሽ ንድፍታት ኣብ ዝግበረሉ ድማ ንሳተፍ ማለት እዩ። እዚ እዩ እቲ ስራሕ ናይ ቤት ፍርዲ ከም መሃንድስ። ሕራይ። ኢንጂነር ኣስማሂት፣ ካልእ ተወሳኺ ንጥፈት ዝገበርክዮ ኣሎ፣ ብሕጂ እውን እትሓስብዮ ኣሎ። እስከ ብዛዕባኡ ዕልልና። እታ መጀመርታ እኮ ብዛዕባ ናይ ምሕደራ ድሩቕ ጓሓፍ ትብል ምስ ደቂ ግሩፐይ ኮይና ኣብ መወዳእታ ዓመት ናይ ሓምሻይ ዓመት ቅድሚ ምረቓ ዝገበርናያ መጽናዕቲ እያ። ብኣኣ ድማ ንሳዋ ወላ ፌስቲቫል፣ ሻብዓይ ሃገራዊ ፌስቲቫል ናይ መንእሰያት ማለት እዩ፣ ከምኡውን ፌስቲቫል ኤርትራ 2016 ኣርኢናያ ነይርና። ብድሕሪኡ እውን ኣብ ቶታል ኣዳልዮሞ ኣብ ዝነበሩ ኮምፒቲሽን ወይ ድማ ውድድር ተሳቲፍና ነይርና። ብኡ ድማ ቶፕ 15 በጺሓ ነይራ። ብዓለም ደረጃ እዩ እቲ ኮምፒቲሽን። ኣብ መወዳእታ ግን ኣብ ኤርትራ ቶፕ 15 ምስ በጻሕካ ኢኻ ናብ ቶፕ 3 ኣብዚ ዓዲ ይምረጽ ማለት እዩ። ስለዚ ናብ ቶፕ 15 በጺሓ ነይራ። ዕድል ኣይገበርናን፣ ናብ ቶፕ 3 ኣይበጽሐትን ማለት እዩ። እታ ትመጽእ መደብ ከኣ ሓዳሽ ሪሰርች እያ ወይ ሓዳሽ መጽናዕታዊ ጽሑፍ እያ። እሳ ከኣ ብዛዕባ ካብ እሳተ ጎመራ ከመይ ጌርካ ብሉኬት ትሰርሕ እትብል እያ ማለት እዩ። ስለዚ ብዛዕባኣ ይሰርሕ ኣለኹ። ብሕጂ ዝሰርሓ ዘለኹ ሓዳሽ መጽናዕታዊ ጽሑፍ ድማ እያ። እዚኣ ንኽትዕወት ድሙቕ ጨብጨባ በሉ፣ ኣጆኺ ንበላ። ተስፋ ንገብር ብስም መደብ ሳይዳ እዚኣ ኸኣ ኣብ ዓወት ክትበጽሕ። ኣብ 8 መጋቢት፣ ከም እትዝክርዮ፣ ብኣጋጣሚ 8 መጋቢት ኣብ መደብ ሳይዳ፣ ኣብ ኮሌጃት ዝተመረቓ ብድልየተን ኣባላት ሃማደኤ ክንከውን ኢና ዝበላ ደቂ ኣንስትዮ ኣቕሪበ። ብጣዕሚ እቲ ዕላል ዓብዪ ኣድናቖት ኣትሪፉ፣ ብዙሕ ሰብ ሓቲቱለን። ድሕሪ ቁሩብ ንደግማ ንኸውን ኢና። ሕጂ እንታይ እዩ እቲ ዕላመአን? ምሕያል መንእሰያት ደቂ ኣንስትዮ እዩ። ምስአን ኣለኺ። ከመይ ኣላ እታ ውዳቤኽን? ትራኸባ ዶ ኣለኽን? እንታይ እዩ እቲ ዕላማኽን? ኣሕጽር ኣቢልኪ፣ ተምሃሮ መንእሰያት ከኣ ስለ ዘለዉና። እዋ፣ ኣባል ምሕያል ጉጅለ ደቂ ኣንስትዮ እየ። እሱ ኸኣ እንታይ እቲ ዕላማታት ናቱ ብዙሕ እኳ እንተኾነ፣ ኣሕጽር ኣቢለ ገለ ካብኡ ክገልጽ ግን፣ ነቲ ዘይነቕሐ ሕብረተሰብ ወይ ድማ ኣብ ድሕሪት ተሪፈን ኣለዋ ንብለን ደቂ ኣንስትዮ ክነምጽአን፣ ኣትሊስት ናብታ በጺሕናያ ዘለና ደረጃ፣ ኣብ ላዕሊ በጺሕና ኣለና እኳ ተዘይበልናስ፣ ገለ ደረጃ ቁሩብ በጺሕና ስለ ዘለና፣ ናብታ በጺሕናያ ዘለና ደረጃ ዘይበጽሓ ደቂ ኣንስትዮ ወይ ድማ ናብኡ ንኽበጽሓ ዘለወን መሰናኽላት ብኸመይ ይሰግርኦ፣ እንታይ ከ ክገብራ ኣለወን፣ ንጉባኤን መሰላተን ከመይ ገይረን ክፈልጥኦ ከም ዘለወን ኢና ንሰርሕ ዘለና። ኣብ ክልተ ሰሙን እንዳተራኸብና ድማ ዝያዳ ንሰርሓሉ ኣለና ማለት እዩ። ዛጊት ንሳዋ ተበጊሰን ኣለዋ፣ ነተን ኣብ ሳዋ ዘለዋ ደቂ ኣንስትዮ ንምትብባዕን ንምጉስጓስን ማለት እዩ። ኣሕጽር ኣቢለ ነዚ ይመስል። ዝቕጽል መደብና እውን ደሓን ብዝያዳ ከም ዝበልክዮ ኣብ ገለ መደባት ንቐርበሉ ንኸውን። ብጣዕሚ ዝድነቕ እዩ። ብጣዕሚ ቅዱስ ሓሳብ እዩ። ዓወት ንምነየልክን ደጊምና ምርኻብና ኣይተርፍን ይኸውን። ሕራይ እሞ ስማይት ብጣዕሚ ነመስግነኪ፣ ኣብ ስራሕኪ ዓወትን ኣሳልጦን ንምነ። የቐንየልና። የቐንየለይ፣ የቐንየለይ ማና። Thank you።